ቅርሺ ዶ ይሕሸካስ እውቀት? እውቀት። ተባህረራ እኮ እየን። እወ ዶ? እሺ፣ ሰላማት፣ ኬፋት ናይ ዩቱብ ቻናል ተኸታተልቲ፣ ከመይ ነይርኩም? ካብ ዘለና ምሳለ መደብ ብልዓዊ ውዱብ መዝናኒ ቪድዮታት ተመሊሳ ቦታ ሰዓት ከችለ እኒኹ እና ካባኹም ድማ ሓደሽቲ ዝኾንኩም ሳብስክራይብ ምግባር ዝሓድኩም ቻናል ምቅልቃል ትኽእሉ ኢኹም። ነባራት ድማ ላይክ ክትገብሩለኹም ኢና። ላይክ ተገይርኩም ነይራ ብዙሓት ሰባት ስለ ክበፅሐሉ ይኽእል እና ላይክ ጌርና ናብ ቪድዮ። ቅርሺ ዶ ይሕሸካስ እውቀት? እውቀት። እውቀት? እውቀት እንታይ ጥቕሚ እኒአዎ? እንጀራ ፍርፍር ፓስታ። እውቀት የለ ድዩ? ብእውቀት እስቲ ኢኻ ተግኒ። እንጀራ ፍርፍር ፓስታ በቃ። ገንዘብ ደስታ ናይ ገዛ እንተኾይኑ ዘይገዝእ፣ እውቀት ሒዝካ እንጀራ ፍርፍር ፓስታ ካይትመፅእ ኮይኑ። በቃ ምንም ክበሃል ይከኣል እዩ። እስኪ ሓሳብ ኣስተያየትኩም ኣብ ኮሜንት መፅሓፍኩም ላይክ ለናገርኩም ፋሚሊ። እሺ። ወይ ፍቕረ። ቀፃሊ ላይፍናስ ከመይ ዓይነት እዩ ክኾን እኮ እዩ ዝርእየኒ ኣነስ። እሺ፣ ከመይ ክኾን ሓሲብካ? ኣቦኻ ሃብታም፣ ኣቦይ ሃብታም፣ ዝገርም ህይወት እኮ እዩ ክኾን። ካብኡ ከዓ ሓደራ ከይትጠልምኒ በጃኺ ኢለኪ። ኣሜሪካ ከይደ ከይጉደእኪ። ኣይጠልመካን እየ ፍቕረ። ሰብ እኮ በበናይ እኮ ይቐንእ። ኣብ ባሕሪ ኣቲና ማይ እናተጋጫጨብና፣ ኣነ ልኡል፣ ንስኺ ፍዮና፣ ዓለም ትርእየና። ውት ወደይኒ፣ ኣታ፣ ኣነ ኣቦኻ ኣነ ጥሜት ክሞት ኔኒ? ጥሜት ክሞት ኔኒ ማለት ድዩ? ኣኾን ካብ ምሳሕ ሒዝካ ዘይትመጽእ። ንዓኻ ካብ ብክየ። ውርደት። ረጊመካ ኣለኹ። ካባይ ትንዋሕ። እኩይ። እውዳ መሓዛይ ዝሰርሕ ዋርድያን ስብኣይ። ኣቦኻ ድዩ? ኣቦይ ኣይኮነን። ብእውነት ኣቦይ ዘይኮነ። ኣቦኻ እምበሪ፣ ኣቦኻ ተዘይኮነ ዶ ምሳሕ ኣምፀለይ ይብለካ? ጎረቤተይ ኣቦይ፣ ኣቦይ ኣይኮነን። ክላኸል ኣይደልየካን እየ፣ ድኻኻ። ውይ። ኣቲ ፍቕረይ፣ ከይነገረኪ ፈሪሐ እምበር ጠኒሰ እኮ እየ ካባኺ። መሲልካ እዩ፣ ቦርጭ። እንተኾይኑ ግን ወሊድካ ዓብዮ። ትገንጠለና ኢላ ሃምዛ። ዋ፣ ጠኒሰ እኮ እየ ካባኻ፣ ኣታ ጉድ ንሰምዕ ኢና። እሺ፣ ክትበልዕ ኢኻ ትኸድ ተለኻ። ኣበይ እዚ እንታይ ክርስትና ድዩ ቁርባን እዩ? ከመይ እሞ ጓለይ ኣርፊድና እወይ፣ ግዲ ኣስመራ መፂና። ዓዲ። ረፊድና ግዲ ኣይለከ፣ ንግሆ ኮይና ናብ ነርና እዮ። ናቋራረስና ንቆልዑ ኮይና። መጋረጃ። ነሳል መጋረጃ ገዚእኹም፣ ደስ ዝብል መጋረጃ ነሳሊ። ሶፋ። ሶፋ። ልክዕ ከምዚ ሒዝካ ትመጽእ እዩ። ቆልዓ ተበኺ ጽቡቕ እዩ፣ ርእሲ ይጥንክር እዩ። ኣብ ክዮ ዋላ ንቆርጠጥኺ። ችግር ጥራሕ ራእይ ሰብና እንታይ ሳይንስ እዩ ቆልዓ ከመይ ገይሩ እዩ በኺ ይጥንክር ዋ። ዋ፣ ኣትበሊ ተምጻልና ስጋዕ ትብለ እኮ እየ። ዋ፣ እሞ ከመይ ማይ ፍሊሑ ክንዶ ትኾና? ንጅምር ዶ? ንጅምር ዶ? ንጅምር ዶ? እኒኦ ስጋዕ ትያለ። ድሕሪ ትመጽእ ለማ ጸገም የብሉ፣ ችግር የብሉ። ሶይና ጓለይ ድኳን እንዶ እዩ ዝጥቓኹም ኢና ሽኮር ዝበሃል ዘየለ። ድኳን ሽኮር የለ ኢሎምና፣ ጽማቕ የለ ኢሎምና። ኣይ፣ ከሸ። ክዳውንቲ ምሓስና ነርና እንተ ቆልዓ፣ ክዳውንቲ ከዓስ የለን። ክዳውንቲ ሓሲብኪ? ቡና ሰኣን ክሰይቲ ስንኽዳን ጓለይ። እዋ ሓቂ ኸዲካ። መጺ ገዓት። እንታይ የንዕናይ ተጸጊምና። በዓልና ከይነምጽኦስ። በዓልና ንግዕዝ ነርና ዳ ኾንና። ጨኑ የፍል። ኣቤት፣ ኣቤት። ሳል፣ ዓቢ ግን፣ ዓቢ። ታም ኣዩ ዓቀንቲ ግዲ ነበራ ናብ ዝሕሩጭ። ዓብዩ። ብዓይነይ ጸጊብና፣ ብዓይና ጸጊብና እዛ ቤተይ። ብልዒ፣ ብልዒ ለተ ብርሃን። ኖ፣ ኖ፣ ጸጊበ። ኖ፣ ኖ፣ ዓይ፣ ኣነ እኮ፣ ገዓት እኮ፣ ሰሪያ ኣለኹ። ክሪኦ እዩ ደስ ዝለኒ እምበር። ኣሃ፣ ክርእዮ። ኣነ ንጨነው እዩ ደስ ዝለኒ እምበር። እወ። ኣይበልዕን፣ ኣይበልዕን። ጸጊብና። እንታይ እንታይ ሒዙ ዝመፀ እዩ ደኣ? ሰሪያና ኣለኒ ሞቸ እየ። ታማ ኮፍ ኢልኩም ድማ ተልዓለኒ፣ ከም ነገር ዘይሓዝኩለስ ኣጥራይክ። ትጓለይ። ወደ ማርያም እዩ እኮ እሱ ሓቂ ጸጊብና ኮይና ኢና እምበር። እሺ። የቐንየልና ኣልን መጺና ሳልስቲ። ክርስትና ይመጽእ ማለት እዩ። ክርስትና ምስ ቀረ ንገርና ይኽእል። ኧረ እስኽንስ ዓይንኽን ዶ ወጻእኽን ኢኽን? ክርስትና ምስ ቀረበ ንገርና። ዋህ። መንዲል፣ መንዲል ኢለካ ዶ? ስኒ ክትደርቃ ንስኺ። ኣብኡ ደላ ቆጫዕ ከብላ እንዳ ስሕቕ ደላ። ክትበጽሓ ጽባሕ ኣርባዕተ ክትወልዲ ኢኺ ንስኺ። ርእስኺ ሒዝኪ እውይ ክትብሊ ኢኺ ጽባሕ። ሰሓቒ። ይይ፣ ተጸሊሉ። ተጸሊሉ። ጽናዕ። እንታ፣ እንታ ጽናዕ፣ ኣንቲ ኣቦ፣ እንጀራ። ወይ እዞም ሰለስተ ቆልዑ ኣይመባልዕቱ። ዋ። መንዲለይ። ደሓን ዶ ውዒልካ መንዲለይ? እግዚኣብሔር ይመስገን። ደሓን ዶ ውዒልካ? ደሓን ዶ ውዒልካ? ደሓንና። መን እየ ዝሓቶ? ኣልማዚነይ ማዕረይ፣ ኣልማዚነይ ማዕረይ። ስምዕ እስኪ። ኣቤት። ሰለስተ ክድመር ሰለስተ ሓሙሽተ ዶ ኣይኮነን እዩ? ኣይ መንዲለይ፣ ሽዱሽተ እባ። ሓሳዊ። ካብቲ ኣፈይ ኢኻ መንጢልካያ መንዲል ሓወይ። ሰፊኢ። ካብቲ ኣፈይ እወ። ኣንታ ሞጃል ሓሳዊ። ኮነይ መነይ ንህይወተይ ሰላም እየ ዝደሊ። ሓሙሽተ። ነብስኽን ኣውፂእኽና። ዝኣቶ። ምስ ዕውት ተኣኢስካ ማታ እሞ ከዋፅእ ኮይኑ ወይለ ኣቀባጢርካ ማለት ዕውት ተሪኢኻ። ኣነ ኸዚ ዕውት ተሪእየ ሃመይ ሃመይ ዘቀባጥር ወይ ካብ ቅድሚኡ ክርሕቕ እኒአኒ፣ ብኡ ብዝለለዎ መንገዲ ቀይረ ምናምን ክኸድ እኒአኒ ወይ ለለ ተቀባጥረኒ ኢካ። እሱ ሎሎ በቃ እስኻ ለልኻያ ትኹን እሺ ጎይታይ ቤት የላልኻያ ምንም ክትግበር ይከኣል። ከመይ ኢልኩም? ከመይ ኢልኩም ዞም ደቀይ? እተው፣ እተው። ክፈሉ። ኣንታ ንንገሮ እባ። ኣንታ ቀስ እንደ በል። ክንበልዕ እባ መጀመርያ። ብልዑ እስኪ፣ ብልዑ ዞም ኣሕዋተይ፣ ብልዑ። ብልዑ፣ ብልዑ። ኦ፣ ተመስገን። ኣያ በላይ፣ ናብቲ ዘምፀና ክነኣቱሲ፣ ዋ፣ ሕማቕ እኮ ረኺብኩም። ታኒ ሕማቑ? ተነዲኹም ዓሪፈ። ኣደይ መዓረ፣ ኣደይ መዓረ፣ ኣደይ መዓረ። ዋ፣ ቅድሚ ምግቢ ምብላዕኩም እንዳትነግሩኒ። ተዘይንበልዕ ኸ ሙማተ ንክተርፈን ነይሩ እዩ። ኧረ ንስኹም ትፍለዩ ኢኹም በቃ በስመ ኣብ። ለለስ ንመርጀጅ እዩ። መጀመርያ ምግቢ በሊዕኩም ዶም ደሞ ይተብልዕዎም ነይርኩም ማለት ሓዘን ስለ ዝኾነስ ብዙሕ ግዜ ኣይናለም እኮ ሓዘን ሞት ምናምን ኸዝስ እንታይ እሞ ማለት ምንም እንትንስ የኾነ በቃ ብርቅስ የኾነ ቀደም እዩ በቃ ሰው ተሞይቱ ምናምን ሕዘን ካብ ልብኻ ምናምን እምበር ኸዝስ ሞትስ ፋሽን ይኾን በቃ ታመኽ። ሰላም ነው ወንድሜ? ሰላም ነው፣ ሰላም ነው። አባ፣ ስራ አላችሁ? ስራ ፈልገህ ነው? አዎ፣ ስራሕ ተወደኝ፣ ስራሕ ፈልገ። ችግር የለውም፣ ስራ ሁሉም አለ፣ ችግር የለውም። ትግራይ ነው የመጣ ነው። ስራሕ ኣለሽን፣ ኣለሽን፣ ኣለሽን ሰኣንን። ችግር የለውም፣ ችግር የለውም። ምን አይነት ስራ ትችላለህ? ችግር የለውም፣ አስገባለሁ። ሁሉ ምንዋለው፣ ምንዳቁ፣ ምውልዋሉ፣ አይ፣ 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 ኩስታሩ፣ ቆይ፣ ቆይ፣ ከፍቲ ምሕላው ሁሉ ክእል ኣለዉ በቃ። ቆይ፣ በመጀመሪያ አማርኛ አድርግልኝና አሁን አንተ ቀጥታ የምትችለው ስራ ምንድን ነው? አሁን ሁሉም ላስገባ ስለማልችል አንድ ስራ ምንድን ነው የምትችለው አንተ አሁን? ኩሉ። ኧረ በቃ አንተ አትችልም ማለት ነው። ምንድን ነው ሁሉ ማለት? ክእል ኣለዉ። አይ በቃ ተው በቃ አባ አልፈልግም፣ ችግር የለውም በቃ አትችልም ማለት ነው። ትፈልጋለህ? ፈልግ፣ ሁሉ ክእል ኣለዉ። በቃ አልፈልግም አልኩህ አይደል እንዴ? ምንድን ነው በቃ አትችልም። ምንድን ነው? እንዴ በቃ አትችልም ምንድን ነው? እችላለሁ። እንዴ በኃይል ነው እንዴ ምናምን ምንድን ነው? የምን ቅኔ ነው የምታወራው? ቅኔ ጎጃም ነዋ። በስተመጨረሻ ብለለ ብምስላ ምናምን ኸይድካዮ በለስ ካብቲ ስደተኛ ኮንካ እኳ ከይተቃጥርስ ኣታ ሙድ ሃመይ ድኹም ትሕዙልና ኣብኡ ኮንኩም ለካስ ጉድኩም ወፅያ እኒኣ በቃ። ኣብዚ ክዳን ሓንቲ ክዳን ካልስኹም ካሓፂኹም ዘይትፈልጡ ሕፀብና ኣለኹም ትብሉስ ኣብኡ ከይድኩም ወልውሉ በቃ ገዛ ሽንቲ ቤትኩም ሕፀብዋ ኢኹም። እሺ ፍትዋት ናይ ኤልሳ ዩቱብ ቻናል ተኸታተልቲ ናይ ሎማዓንቲ ቪዲዮታትና እዚኦም ይመስሉ ነይሮም። ኣብ ቀፃሊ ብላዕወ ድብሉ ዝበለ ቪዲዮታት ክሻብ ንራኸብ። ክሳብ ሽዑ ለለ ላይክ፣ ሳብስክራይብ፣ ሼር ምግባር ከይርሳዕ። ይመችኹም ደቂ ዓበይቲ። ትውድስ፣ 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 ትውድስ። አንድ ቆፎ እዩ። በውስጡ እህል የሌለባት ውጭ ሁና ትፈክራለች። ቅኔ እዩ፣ ቅኔ እዩ፣ ቅኔ እዩ። ቅኔ ናይ ጎጃም። ትውድስ፣ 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 ትውድስ። ትነፋሕ፣ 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 ትነፋሕ ነው፣ ትነፋሕ፣ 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 ትነፋሕ ነው። ትውድስ፣ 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 ትውድስ።